ሰላም መጣን ሀብልና ኪሚራን ዲኹም ኩብራት ካታተልቲ ራራ ሚዲያ ተካተሉና ስለዘለኹም አዚናና ነመስገን ንሚዲያና ተካተሉ ዘለኹም ኩብራት ካታተልትና ድማ ሰብስክራይብ ላይክ ሼር ብምግባር መሕስነትኩም ክትረጋግጹና በዘጋጣም ዝነዕድም ሎም ድማ በዞባ ቀርና አፍሪካ ብፍላይ ምስኩነት ትግራይ ተዛሚዱ ዘሎ መዕባለታት መስረት ጌረ ዘሰናዳ ኹትን ታነሉ ክትካተሉኒ ብኽብሪ ዕድም ብቐስታና ብንስገር بحري متحلل في مسمر السويس كانال ان بحري عربيه توغزغيزو نهندو كان سمعدو كل في متحلل في مسمر ندكرنا افريكان ماخلاي مبران ودبات جوبتن قندي وتادراون زتاون موافر حيلات هاجرات كوين زلو زوبانا دحري 3 عامات نفلماون حدوش ملك حيزو يقل قليزلم كنت تگراي نتن بمعدو كوينن كسحنا زقاصاصل انصيت زقابلا هاجراتون كرخا خبلن جميرلم برغز زي ابلعله تگراي استعوجه كوينات تمغلالزا تنتاني سلامن صتاني ኢትዮጵያ ዊሊያም ዴቪሰን ዞባ ኩናት ትግራይ ሒዝዎ ዝመጽ መዘዝ ኣዝዩ ልዑልን ቅድም ሕጂ ርኢናይ ዘይንፈልጥ ለውጥውን ዘስዕብ ምዃኑ የረድም ጉጅላ ውረብሓታት ንላዕላውነትን ሰላምን ፀጥታን ሃገራት ናብ ሓደጋን ተውድቑ ሰላማውያን ህዝብታት ሰላም ርሒቕዎም ሕድሕዳዊ ምቅትታል ግንጊኑ መራሕቲ ኢትዮጵያ ግን እዚ ኣብ ስግግር ንዘላ ዓዲ ከጋጥማ ንውር እዩ ብምባል ንሞት እውን እንትሳለቕሉ ተዓዚብና ኢና ናብ ኩናት ዘዋፈሩም ወታደራቶም ቆልዓ ሰበይቲ እንከይበሉ እንክደፍሩን እንከዕምፁን እንከያብቃም ንሕና ወተሃደሩ ተጨፍጭፍና ንሶም ግን ኣንስቶም ብሰባት እየን ተደፊረን ብምባል ጫፍ ጽልኦም ተዓዚብና ኢና ዘይቅዱስ መርዓ መራሕቲ ኢትዮጵያ ሶማልያ ኤርትራን ዝፈጠሮ ሓዊ ናይ ቀደም ሰዓብ ጉዳይ እምበር ንባዕሎም እውን ከባርዖም ጀሚረሎም መንግስቲ ኣብዪ ኣሕመድ ኣብ ትግራይ ዝጀመሮ ግፍዓዊ ኩናት ንባዕሉን ንመንግስቲ ኤርትራን እውንን የባርዖም እዩ ዘሎ ንስልጠና ኢሉ ናብ ኤርትራ ብምልኣኽ ኣብ ኩናት ትግራይ ዝረገፉ ሓደሽቲ ምልምላት ወታደራት ሶማልያውን ወለዲ እቶም ኣብ ትግራይ ዝተረፉ ሶማልያውያን ንመሓመድ ፎርማጆ ደቅና ምለሰልና እናበሉ ኣደባባያት ወፂኦም ኣሎም ተዓዘብቲ ከም ዝብሎ ናይቶም ሰለስተ መራሕቲ ዘይቅዱስ ሽርክና ዕላምኡ ንዘባዊ ሰላምን ምትእሳርን ዋላ እንተተባሃለም መራሒ ኤርትራ ውልቀ መላኺ ኢሳያስ ናይ ዓሰርተታት ዓማውቲ ብሃግታቱ ከተንባሃሉ ብሽርሒ ዝመርሖ ሓዱሽ ናይ ረፅሚ ማእኸል ብምፍጣር ካብ ኢትዮጵያ ይኹን ካብዚ ዞባ ናይ ኢኮኖሚ ሞኖፖል ንምዝያድን ቁጠባዊ ፀጋታት እተን ሃገራት ብምምጣጥ በቲ ካልእ ገጽ ምስ ሸፋቱ ባሕሪ ሜዲትራንያን ኔትወርኩ ብምስፋሕ ናይ ኣፅዋርን ሸቐጣትን ሓመሳ ብምንዋሕ ድልድሉን ኩሉ ናይ ምግባር ዝኽእል ድሕነታዊ መዋቕርን ምፍጣር ዝዓለመ ዝተራቐቕን ዝተሓበአን ውልቃዊ ድልየት ከም ዘለዎ እዩ ይብሉ ተዓዘብቲ ኣብ ልዕሊ ኪሳራን ዋጋን ሃገራት ዞባ ብፍላይ ኢትዮጵያ ክምስርቶ ዝደሊእ ጉጅለ ኣውረብሓ ኢሳያስ ነዚ ዕንቅፍ እዩ ንዝበሎ መንግስቲ ትግራይ ንምጥፋእ ኢሎም ዝፈሓስዎ ውዲት ኣብ ልዕሊ ህዝቢ ትግራይ ዝፍፅሞ ዘሎ በደልን ግፍዕን ይቕረ ዝበሃል ዋላ ኣይኹን ህዝቢ ትግራይ ብዝተረረ ሓድነቱን ጥሙር ቅልፅሙን ነቶም ውዲታውያን ሓይልታት ፈረኽረኽ ከብሎም ጀሚረሎም እቶም ኣብ ትግራይ ዝተፈላለዩ ኢሰብኣዊ ተግባራት ዝፍፅሙ ዘለዉ ወተሃደራት ኢሳያስን ኣብይን ማሕበረሰብ ኣብ ዓለም ፍሉጡ ኣውጊዝዎን ንገበነኛታት ተሓተቲ ክኾኑን ይሰርሕ እዩ ዘሎም ዝበዝሕ ግዜ ኩናት ኣብዪ ኣሕመድን ኢሳያስን ኣብ ልዕሊ ትግራይ ደጊፉ ደጋጊሙ ዝፅሕፍ ዝነበረ ነባር ዲፕሎማት ሪፐብሊካን ቲቦር ናጅም ኣብዪ ዋላ ምስ ኢሳያስ ሓቢሩ ንህወሓት ክስዕራ ኣይክእልን እዩ ኩናት ጠጠወ ኣቢሉ ናብ ልዝብ ክቐርብ እዩ ዘሎ ኢትዮጵያውያን ወታደራት ኤርትራ ኣብ ትግራይ ምህላዎም ክሓፍሩ እዩ ዘለዎም ባርባራዊ ተግባራት ወታደራት ኤርትራ ጠጠው ንኽብል ዘየዳግም ስጉምቲ ክውሰድ እዩ ዘለዎ ክሳብ ምባል በፂሕሎም ሳላ እቲ ፅዕፅዕ ቃልሲ ዳያስፖራን ምሁራትን ተጋሩ ምስ ምምፃእ ሓዱሽ ምምሕዳር ኣሜሪካ ፕሬዚደንት ጆ ባይደን ጉዳይ ትግራይ ጉዳይ ዓለም ኮይኑ ኣሎ ኩሎም መራኸብቲ መገድታት ተሓቢኦም ብዙሕ ገበናት ኩናት ዝፈፀሙ መራሕቲ ኢትዮጵያን ኤርትራን ጉዶም ተቐንጢጡ ኣብ ልዕሊ ትግራይ ዝሓስብዎ ገመድ ክፍኣት ናብ ክሳዶም ተጠምዚዛላ ብዙሓት ጉዳያት ዘለዋ ኢትዮጵያ ብጥፍኣትን ዕንወትን ትግራይ ዳንኪራ ክትወቅዕ ተራእይዋ ኩሉ ዓይነት ኢንቨስትመንት ጥፍኣት ጌራ ፍቲና እውን ብግልባጡ በትሪ ተጋሩ ፃዕፅዕዋ ፀቕጢ ዲፕሎማሲው ከቢድዋ ቁጠባዊ ድቀት ባይታ ዘቢጥዋ ዓሌታዊ ምትፍናን ሰማይ ኣብዝዓረገላ ጂኦፖለቲካዊ ምብልዕላዕ እውን ተሓስቦን እትገብሮን ኣጨኒቕላ ከም ዘሎ እዩ ብዙሓት ዝገልፁ ዘሎም ሱዳን ምስ ግብፂ ወጊና ኣብ ጉዳይ ዓብዪ ሓፅቢ ሕዳሰ ዝሓዘ ተቋም ጉዳይ ምስ ኢትዮጵያ ዘዳውዋ ምብራቃዊ ትሕሶታታ ዝሓለፉ ዓመታት ኣብ ትሕቲ ኢትዮጵያ ነይሮም ሕጋዊ ግዛኣታት እዮም ዝበለ
ሁለቱም ቦታታቱን ከምዘ ማለሰት ገሊጻያም ካብዚ ብሰገረ ነቶም ብስንኪ ግፍዓውያን ስርዓታት ኢትዮጵያን ኤርትራን ዝተሰደዱ ኣስታት 70,000 ሰላማውያን ተጋሩ ሓንጎፋ ኢላ ዝተቀበለት ሱዳን ታሪኻዊ ክብራ ዝሐደሰትሉ ኣብ ዓለም እንተጋሩ ቀዲማ ዝበፅሐትን ብምዃና መራሕቲ ኢትዮጵያን ኤርትራን ከምዘ ቀሓሮም እናተገለፀ ዝነበረ ኮይኑ ሲኤንኤን ይኹን ኣልጀዚራ ካብ ዶባት ሱዳን እንተጋሩ ስደተኛ ተረኺቦም እንተዘራርቦም ወታደራት ኢትዮጵያን ኤርትራን ንሰላማውያን ሰባት ከም ዝቀተሉን ከም ዘሳቀዩን ናብ ሱዳን ዝሳገሩ እውን ከም ዝኽልክሉን ኩለን መእተዊታት ከም ዝዓፀውዎን ገሊፆም በዚ ድማ ኢሰብኣዊ ተግባራት እቶም ስርዓታት እውን ንዓለም ተረኣየዩ ሱዳን ግን ሕጂ እውን ንልዕሊ 150,000 ካብ ትግራይ ተመዛቢሎም ክመፁ ይኽእሉ እዮም ዝበለቶም ሰባት መዕረፊ ከም እትዳሉ ገለፀት ጉዳይ ደቡብን ሕዳሰ ግድብን ምስ ኢትዮጵያ ዝነበራ ምውዕዋዕ ቃላት ናብ ኩናት ተሰጋጊሩ ወድቀ መላኪ ኢሳያስ እውን ንወታደራት ኢትዮጵያ ደጊፉ ንሱዳን ከም ዝወግአ ብወገን ሱዳን ተረጋጊፁ ኢሳያስ ነቲ ጉዳይ ክህድ እየ ብምባል ብቐንዱ ግን ሱዳን ንህወሓት ትድግፍ እያ ዝብል ስጋት ሒዙ ናብ ካርቱም ተጓዒዙ ካብ ክልቲኡ ሓንቲ እንከይ ከሰበ ግን ንባዕሉ መጠንቀቅታት ካብ ሰበ ስልጣን ሱዳን ከም ዝተዋሃቦ ዝተፈላለዩ ምንጭታት ኣቃሊዖም ኣብ ሰሙን ድማ ኣፈኛ ስርዓት ግደፍ የማነ ገብረ መስቀል ብግልፂ ሱዳን ሓይልታት ህወሓት ካብ ምድጋፍ ትቆጥብ ኢሉ ፅሒፉ ሽዑንሽዑ ሱዳን ትግራይ ናትና ድጋፍን ከይደለየት ኣብ ሓፂር ግዜ ክትዕወት እያ በለት ድሕሪ ድማ ሚኒስትር ምክልኻል ሱዳን ጉዳይ ትግራይ ከም ዘገድሶን ንሓይልታት ትግራይ ንዋታውን ኣድለይቲ ሰብኣዊ ሓገዛት ከም ዝገብር ሓቢሩ ዝብል ሓበሬታ ከም ዝወፀ እናተገልፀ እዩ በዚ በለበተ ሕጂ ሱዳን መራሒት ቀድሚ ኣፍሪካ ከም እትኸውን ኣሜሪካ ትኹን ሕብረት ኣውሮፓ ፋይናንሳውን ዲፕሎማስያውን ቅቡልነት ሂበን ኣለዋ እተን ምዕራባውያን ሓይልታት ጉዳይ ትግራይ ብልዝብ ክፍታሕ ጥሕዘት ሰብኣዊ መሰላትን ገበነ ኩናትን ጠጠው ክብሉ ሓይልታት ኣምሓራን ወታደራት ኤርትራን ብዘይ ቅድመ ኩነት ካብ ትግራይ ክወፁን ዘይተገ ደበሰብኣዊ ሓገዛት ናብ ኩሉ ከባቢታት ትግራይ ክበፅሑ ብተደጋጋሚ እና ጠልባት ፅንሓ ኮይነን ነቶም ጠልባት ወላ ሓደ እኳ ኣይተተግበረን እሞ እምበኣር ሕጂ ስጉምቲ ዝወስዳሉ ግዜ ከም ዝኾነን እናገለፃ ዝርከባ ኣብ ሰሙን ድማ ተግባራዊ ስጉምትታት ኣብ ልዕሊ መራሕቲ ኢትዮጵያን ኤርትራን ክውሰድ ይኽእል እዩ ዝብል ብዙሕ ትፅቢት ኣሎ ብካልእ ገጽ ብኣንጋድነት ፈረንሳይ ብዝተኻየደ መተኣኻኸቢ ፋይናንሳዊ ሓገዝ ንሃገረ ሱዳን ሕብረት ኣውሮጳን ዓለምለኻውያን ትካላት ፋይናንስን ሱዳን ኣብ ልምዓት ሰላምን ዲሞክራሲን እትገብሮ ዘላ ስግግር ንምሕጋዝ 5 ቢልዮን ዶላር ብፈረንሳይ ዕዳ ተሰሪዩ ዝላ 1.5 ቢልዮን ዶላር ብኣይኤምኤፍ ዝልቀቕ ሓዱሽ ዝተናውሐ ልቓሕ እውን ንክወሃባ ብመንግስቲ ፈረንሳይ ቃል ተኣትውላ ኣሎም ኣባላት ሕብረት ኣውሮጳ ዝኾና ጀርመን ጣልያን ኖርዌይ ስዊድን ከምኡውን ዓባይ ብሪጣንያ ዝተፈላለዩ ፋይናንሳዊ ሓገዝ ንምሃብ ስረዛ ዕዳ ንምግባርን ቃል ኣትየንሎም እዚ ትኩረት ምዕራባውያን ን30 ዓመታት መሪሕነት ዞባ ቅርና ኣፍሪቃ ዝነበረት ኢትዮጵያ ሕጂ ብስንክት ተሪዮ ዘላ ዲፕሎማስያውን ውሽጣውን ድኽመታት ቦታኣ ንሱዳን ኣረኪባልና እዚ ሱዳን ተሪዮ ዘላ ተቐባልነት ደጋዊ ዓለም ብፍላይ ንትግራይ እውን ሒዝዎ ዝመፅእ ፀጋታት ከም ዘሎ እዮም ብዙሓት ተዓዘብቲ ዝገልፁ ብ10ታት ዓሸሓት ዝቁፀሩ ተጋሩ ብክብሪ ኣዕቂባ ዘላ ሱዳን ንእተሳልጦም ሰብኣዊ ንጥፈታት ለገስ ትካላት ፋይናንሳዊ ሓገዝ ክገብርላን ኣፅኢላቶም ዘላ ሰላማውያን ተጋር እውን ክሳብ ዘለው ዝተማልአ ኣገልግሎት ክረኽቡ ዓብዪ ዕድል ዝኸፍት ኮይኑ ብስንኪ ድርቅናን እገዳታትን ምንቅስቃስን መንግስቲ ኢትዮጵያ ኣብ ልዕሊ ትግራይ ኣብ ትግራይ ንምእታው ተሸጊሮም ዝርከቡ ውሃብቲ ረድኤት እውን ብቐጥታ ካብ ወደባት ሱዳን ናብ ትግራይ ንምእታው ዝቐለለ መንገዲ ከም ዝኸውን እውን ይግለፅ መንግስቲ ኣብዪ ኣሕመድን መሻርክቱ ኢሳያስን ሕጂ ገበርቲ ሓደግቲ ኮይኖም ዝቕፅልሉ እዋን ኣዝዩ ሓፂሩ ይብሉ ተንተንቲ ብማሕበረሰብ ዓለም ተገሊሎም ኣብ ትግራይ ዝካየድ ዘሎ እስትራቴጂካዊ ቃልሲ መንነትን ክብረትን ላዕላውነት ትግራይን ውሽጣዊ ፀገማቶምን ክፃወርዎ ኣይክእሉን እዮም ብፍላይ ቃልሲ ተጋሩ በፂሕዎ ዘሎ ብርኪ መፍትሒ ከምፅእ ዝኽእል ኮይኑ ኣሎ ስቃይን ሕሰምን ህዝቢ ትግራይ ንሓንሳን ንሓዋርን ዝእኽለሉ ግፍዓውያን ሓይልታት ዝብርዕንሉ ኣብ ዞባ ቅርን ኣፍሪቃ እውን ሓዱሽ ቅርፂ እንሪኤሉ ግዜ ከም ዝቀረበ ተንተንቲ ግምቶም ይገልፅሎም።